ሰበር ዜና ጅግና ሰራዊትና ዝጀመሮ መጠነ ሰፊሕ መጥቃዕቲ ምቕጻል ዓበይቲ ዓወታት ኣመዝጊበሎም ጸላይ ካብ ደቡብ ወሎ ወገል ጤና ልዕሊ 3800 ሜትሮ ብራኸ ዘለዎም እስትራቴጂካዊ ቦታታት ብምሓዝ ብኣንፈት ስሪንቃም ሳንቃልን ድልብን ኣቢሉ ወልድያ ንምሓዝ ተንቀሳቐሰ እንትኸውን ሓየት ሰራዊትና ጸረ መጥቃዕ ተጀሚሩ ከም ዘሎ ቅድም ክብል ገሊጽና ምንባርና ዝፍለጥ እዩ ጅግና ሰራዊትና መጥቃዕቱ ብምቕጻል ካብ ዕለት 3 ክሳብ 5 13 2013 ዓመተ ምህረት ንተኸታተልቲ 3 መዓልታት ኣብ ከባቢ ቀበሮ ሜዳ ተረፌም ኣሁን ተገኝ ዝነበረ መበል 11 21 30 52 ክፍላተ ሰራዊት ፋሽስት ኣብይ ዝበዝሕ ሓይሎም ተደምሲሱን ዝተረፈ ተበታቲኑን ኣሎም ኣብዞም ከባብታት ዝነበረ ሓይሊ ጸላይ ሓየት ሰራዊትና ብ3 ኣንፈት መእተውን መውፅእን ከም ዘይህልዎ ብምግባርን ብምቑራፅን ልዕሊ 5744 ሓይል ጸላኢ ካብ ጥቕሚ ወፃኢ ኮይኑ ኣሎም ኣብዚ ዕውፅ ጸረ መጥቃዕቲ 2515 ምውታት ልዕሊ 3131 ቁስላት 98 ድማ ምርኳት ኮይኖም ኣለዉ ካብዚ ብተወሳኺ 1 ቢኤም 21 ሚሜ ሮኬት 322 ሚሜ መድፍዕ 2 ዙ 23 ጸረ ነፋሪት ብኣማዒት ዝቝጸር ድሽካም ብሬን ብኣሽሓት ዝቝጸር ክላሽንን ተተኳስን ብኣማዒት ዝቝጸር ዓበይቲ ማእኸሎትን ኣናእሽተይን መራኸብ ሬድዮን 18 ዝተፈላለያ ተሽከርከርትን ንብረት ሰራዊትና ኮይኑኣሎም ካብዚ ወፃኢ 9 ተሽከርከርቲ ድማ ተሓምሽሸን ኣለዋ ብኻሊእ ኣንፈት ካብ ጐንደር ብኣዲስ ዘመን ናብ ሰቖጣ ዝተንቀሳቐሰ ቴድሮስ ምንሊክ መቕደላ ጋፋት ዝበሃሉ 4 ብርጌዳት ናይ ኣምሓራ ፍሉይ ሓይልን ሓደ ክላሽን 5 ሰብ ኣትሒዙ ዘዋፈሮም ፋስ ጐዘሞ ገጀራ ሒዞም ዝዘመቱ ብኣሽሓት ዝግመቱ ሓይሊ ጸላኢ ሰራዊትናን ዝገበሮ ውሱን ናይ ቦታ ምምሕያሽ ተጠቒሙ ካብ ሰቖጣ ናብ ላሊበላ ብምንቅስቓስ ኣብ ከባቢ ደብረ ዘቢጥ ዘሎ ሓይልና ክወቅዕ ዝተንቀሳቐሰ ሓይሊ ጸላኢ ክድምሰስን ክብተንን ተገይረሎም ጸላኢ ይጥቀመሉ ብዘሎ ድማው ናይ ኩናት ስልትን ንወታደራዊ ስራሕትን ኣብ ዘለዎ ትርጉም ውስን ከባቢ ምምሕያሽ ምግባርና ዝፍለጥ እዩ ይኹን እንዳ እምበር የድሊ እዮብ ዝበልናሉ ዝኾነ ከባቢ ተመሊስና መሓዝ ምኽኣልና ከም ንኽእልን ገሊጽና ነርና ነዚ ስዒብ እውን ጅግና ሰራዊትና በዚ ኸባቢ ተንቀሳቒሱ ዝነበረ ጸላኢ ብምድምሳስን ብምብታንን ናይ ዋግህምራ ዋና ኸተማ ዝኾነት ሰቖጣ ሓዊሱ ሓሙሲት ወልህ ማርያም ብጉና ከተማታት ደጊሙ ተቖጻጺሩሎም ሓየት ሰራዊትና ኣብዚ ኸባቢ ዝጀመሮ መጥቃዕቲ ኣጠናኺሩ ብምቕጻል ካብ ብጉና ንኣንፈት ኣዲስ ዘመን ካብ ሰቖጣ ናብ በለሳ ኸባቢ ዝሃድም ዘሎ ጸላኢ እግሪ እግሩ ብምስዓብ እንዳዘበጦ ወፍሩ ድማ ይቕጽል ኣሎ ናይዚ ዝርዝር ጸብጻብ ኣብ ቀጻሊ ከም ዝቐርብ ወታደራዊ ኮማንድ ሰራዊት ትግራይ ገሊጸ ኣሎ ሓድሽ ዓመት 2014 ዓመተ ምህረት ብዓወት ተጸምቢሉ ጀሚረሎም ተጠናኺሩ ድማ ክቕጽል እዩ ትግራይ ትስዕር ወታደራዊ ኮማንድ ሰራዊት ትግራይ 1 መስከረም 2014 ዓመተ ምህረት ኣብ ድፍዕም ዓልል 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 መልሓኽ ምሕ ኹሰ